ሰላም እግዚኣብሔር ኣምላክ ምሳኹም ይኹን። ከመይ ውዒልኩም? ደሓን ዶ ውዒልኩም? እግዚኣብሔር ይመስገን። ሕዚ ደማ ትርጉም ናይ ኩሉ ስምና፣ ስመ ክርስትያናውነትና እንታይ ይመስል? ሕዝቅኤል እግዚኣብሔር የበርትዕ ማለት እዩ። ሕዝቅያስ እግዚኣብሔር ሓይለይ እዩ። ሆስኤ እግዚኣብሔር የድሕን። ሆስኣና ኣድሕን ኮታ ሕጂ ኣድሕነና። ሄልቅያስ እግዚኣብሔር ግዳይ እዩ። ሜልከ ጸዲቅ ንጉስ ጽድቂ ማለት እዩ። ሙሴ ኣብ ማይ ዝተረኸበ ማለት እዩ። ሚልክያስ ልኡኸይ። ሚካኤል መን ከም እግዚኣብሔር። ሚክያስ ንእግዚኣብሔር ዝመስል መን እዩ ማለት እዩ። ራሄል ኣንስተይቲ በጊዕ። ሮሕማ ምሕረት ማለት እዩ። ሳሙኤል ስም ኣምላክ። ሳራ ልዕልቲ። ሳኦል ካብ እግዚኣብሔር እተለመነ ማለት እዩ። ቢታንያ ቤት በለስ ማለት እዩ። ቤተልሔም ቤት ሕብስቲ። ቤትኤል ቤት እግዚኣብሔር። ቢንያም ወዲ የማነይቲ ኢደይ ማለት እዩ። ቴዎፍሎስ ፈታዊ እግዚኣብሔር። ናሆም ምጽንዕናዕ። ናታን ህያብ። ናትናኤል ህያብ እግዚኣብሔር። ናኣሚ ደስታይ። ንፍታሌም ተገዳላይ። ተጋዳላይ ማለት ኣብ ናይ እግዚኣብሔር ተጋድሎ እዩ። ናይ ዓለም ተጋድሎ ዘይኮነሲ ናይ እግዚኣብሔር ተጋድሎ። ኢሳያስ እግዚኣብሔር ምድሓን እዩ። ኣልኣዛር እግዚኣብሔር ይረድእ። ኣማኑኤል እግዚኣብሔር ምሳና። ኣሴር ሕጉስ ማለት እዩ። ኣስቴር ኮኮብ። ኣብሴሎም ኣቦይ ሰላም እዩ። ኣብራም ማለት ዓብዪ ኣቦ። ኣብርሃም ድማ ኣቦ ብዙሓት። ኣከኣብ ናይ ሓወቦ ማለት እዩ። ኤልሳዕ እግዚኣብሔር የድሕን። ኤልያስ እግዚኣብሔር ኣምላክ እዩ። ኤልያቄም እግዚኣብሔር ይተኸል ይቐውም ማለት እዩ። ኤርምያስ እግዚኣብሔር ክብ የብል። ኤሽኮል ዘለል ወይኒ፣ ዘለላ ወይኒ። ኤደን ሓጎስ ማለት እዩ። እስማኤል እግዚኣብሔር ይሰምዕ። ኬብሮን ሕብረት ማለት እዩ። ዘሩባቤል ዘርኢ ባቢሎን። ዘካርያስ እግዚኣብሔር ይዝክር። ዮዲድያ እግዚኣብሔር ፈተወ ዝፈተዎ ማለት እዩ። ያዕቆብ ኩርኩር ሓዘ ማለት እዩ። ይሳኮር ዓስበይ ደመወዘይ ማለት እዩ። ዮሃንስ እግዚኣብሔር ጸጋ እዩ ማለት። ዮሴፍ እግዚኣብሔር ይውስኽ። ዮስያስ እግዚኣብሔር ይድግፍ። ዮናስ ርግቢት። ዮናታን እግዚኣብሔር ሃበ። የኣብ እግዚኣብሔር እዩ። ዮኤል እግዚኣብሔር ኣምላክ እዩ። ዮካቤድ እግዚኣብሔር ክብሪ እዩ። ዮይዳ እግዚኣብሔር ይፈልጥ። ዲና ፍርዲ ፈረደ ማለት እዩ። ዳን ዳኛ። ዳንኤል እግዚኣብሔር ፈራዲ እዩ። ዲቦራ ንግስቲ ንህቢ ማለት እዩ። ጸዳል ናይ ብርሃን ነጸብራቕ ማለት እዩ። ጼድቅያስ ጽድቂ ማለት እዩ። ጽጌሬዳ ጥዑም ሽታ ዘለዎ ዕምበባ። ጽዮን ጸግዒ መጸግዒ እምባ ማለት እዩ። ጎዶልያስ እግዚኣብሔር ዓብዪ እዩ። ኤልሳዕ እግዚኣብሔር ድሕነትካ እዩ። ሰሎሞን ሰላማዊ። ሮብዓም ህዝቢ ይብዛሕ። ሮማን ቀይሕ ዕምበባ። ሮቤል እንሆ ወዲ ወሊደ። ሴድቅያስ ናይ እግዚኣብሔር ጽድቂ። ሶፋንያስ እግዚኣብሔር ይሰውር ይሕሉ። ቅዱስ ዝተፈለየ። ባሩክ ብሩኽ። በንያስ እግዚኣብሔር ኣጽንዐ። ባርቅ መብረቅ። ናዝራዊ ዝተቐደሰ ወይ ከዓ ዝተፈለየ። ኖህ ዕረፍቲ። ኣሜን ዝተረጋገጸ ዝተኣመነ ይኹን ብሓቂ ማለት እዩ። ሰናይ። ኣቢሜሌክ ናይ ንጉስ ኣገልጋሊ። ኣብርሃም ዓብዪ ኣቦ። ኣብዮድ ኣገልጋሊ እግዚኣብሔር። ኣክያ እግዚኣብሔር ኣሓወይ እዩ። ኣዛሄል እግዚኣብሔር ይርኢ እዩ። ኣዜብ ኣብ መንጎ ምዕራብን ሰሜንን ዘሎ ቦታ። ኣዳም ካብ መሬት ዝተፈጠረ ብመልክዕ እግዚኣብሔር ዝተፈጠረ። ኢየሩሳሌም ናይ ሰላም ከተማ። ኢዮዛርኤል፣ ኢዮዝራኤል እግዚኣብሔር ይዘርእ እዩ። ኢዮሳጥ እግዚኣብሔር ፈሪዱ። ኢዮራም እግዚኣብሔር ልዑል ልዑል በለ። ኢሳይያስ እግዚኣብሔር ደጋፊ። ኢየቤል ነጋሪ መለኸት። ኢዮኣስ እግዚኣብሔር ሂቡ። ኢያቄም እግዚኣብሔር ኣቖመ። ኢዮኣብ እግዚኣብሔር ኣቦ እዩ። ኢዮኣታም እግዚኣብሔር ፍጹም እዩ። ኢዮኣካዝ እግዚኣብሔር ይሕዝ። ኣልኣዛር እግዚኣብሔር ረድኤት እዩ። ኢዩኤል እግዚኣብሔር ኣምላክ እዩ። ኢያሱ እግዚኣብሔር ኣድሐነን። ኤልያቄም እግዚኣብሔር የተንስእ። ኤሽኮል ዘለለ ማለት እዩ። ኤዶም ቀይሕ ማለት እዩ። እስራኤል ምስ እግዚኣብሔር ተባኢሱ ዝሰዓረ። ኣዶንያስ ያህዌ ጎይታ እዩ። ኣድኖራም ጎይታይ ልዕል ዘበለ እዩ። ኬብሮም ሕብረት። ኬልቅያስ እግዚኣብሔር ዕድለይ። ኪርስቶሎቤ ዝተኸበረ እምኒ መዓድን። ኣዛርያስ እግዚኣብሔር ረዲእዎ ማለት እዩ። ኤደን ደስታ። ዘካርያስ እግዚኣብሔር ይዝክር። ዛቢሎን መንበሪ ማለት እዩ። ይዲድያ ብእግዚኣብሔር ዝተፈተወ። ዮሃና እግዚኣብሔር ወሃቢ ጸጋ። ዮኣስ እግዚኣብሔር ሃበ። የኣኪን እግዚኣብሔር የጽንዕ የቐውም። የካብድ የእግዚኣብሔር ክብሪ። ዩዳሄ እግዚኣብሔር ይፈልጥ። ዩፍታሄ እግዚኣብሔር ይኸፍት። ዲቦራ ንህቢ ወይ ከዓ ንግስቲ። ዲና ፈረደ። መክብብ ሰባኺ መምህር። ምናሴ መረሳስዒ። ሳራ ልእልቲ። ሲኖደስ ጉባኤ ማለት እዩ። ሳኦል ካብ እግዚኣብሔር ዝተለመነ ማለት እዩ። ሴት መተካእታ ማለት እዩ። ስምዖን እግዚኣብሔር ሰሚዑኒ። ቃዴስ ቅዱስ ማለት እዩ። ቄደር ሓያል ማለት እዩ። እዞም ስማት እዚኦም ክንደየናይ ኣብ ስምና ከም ዘለዉ ንምግላጽ እዩ።